ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራንን ከመይ ትውዕሉ? ንሎሚ ዓርቢ 22 ጥቅምቲ ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣሎና። ምክትታልኩም ብኽብሪ ዝዕድም ሉዋም ተኽለ። ፈለማ ኣርእስታቱ። ኣመሓዳሪ ዞባ ዓንሰባ ህዝቢ ንዝተዋደደሉ ትካላት ማሕበራዊ ኣገልግሎት ግቡእ ዕቃበ ክገብረሉ ጸዊዑ። ላዕለዋይ ልኡኽ ሃማደኤ ኣብ ሳልሳይ ኣህጉራዊ ዋዕላ ደቂ ኣንስትዮ ዓለም ተሳቲፉ። ሃገራዊ መወከሲ ሆስፒታል ሓሊበት ልዕሊ 1500 ከቢድን ፈኲስን መጥባሕቲ ኣካይዱ። ኣብ ሃገራት ምዕራብ ብሓፈሻ ኣብ ኣሜሪካ ድማ ብፍላይ ዋጋ ሃለኽቲ ነገራት ኣዝዩ ነይሩ። ሩስያ መስመር ባህርያዊ ጋዝ ኖርድ ስትሪም 2 ስርሑ ክጅምር ፍቓድ ጀርመን ትጽበ ከም ዘላ ኣፍሊጣ። መንግስቲ ኤኳዶር ገበናት ንምቁጽጻር ህጹጽ ናይ እዋን ሓደጋ ድንጋገ ኣዊጁ። ናብ ዝርዝሩ ምስ እንሰግር፣ ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ፣ ህዝቢ ንዝተዋደደሉ ትካላት ማሕበራዊ ኣገልግሎት ግቡእ ዕቃበ፣ ክንክንን ጽገናን ክገብረሉ ጸዊዑ። ኣምባሳደር ዓብደላ ብሓለፍቲ ክፍልታትን ክኢላታትን ተሰንዩ፣ ብ19ን 20ን ጥቅምቲ ኣብ ንኡስ ዞባታት ሓመልማሎን ገለብን ኣብ ዝገበሮ ዑደት፣ ኩነታት ኣገልግሎት ጽሩይ ዝስተ ማይ፣ ጥዕና፣ ትምህርትን መጓዓዝያን ከምኡውን ሕርሻዊ ልምዓት ድሕሪ ምዕዛብ፣ ዝተዋደደ ትካላት ማሕበራዊ ኣገልግሎትን መስመራት መጓዓዝያ ነዊሕ ኣገልግሎት ንክህልዎ ብደረጃ ኮም ጽገናን ምትዕርራይን ክግበረሉ ተላብዩ። ምስ ኣመሓደርቲ ከባቢ፣ ሓለፍቲ ጨናፍር ሚኒስትርታትን ወከልቲ ህዝብን ድሕሪ ምዝታይ ድማ፣ ኩሉ መዳያዊ መደባት መኸተ ንምዕዋት ንቑሕ ውዳበታት ክሕይል ብምትሕስሳብ፣ ካብ መኣዲ ትምህርቲ ዝተርፍ ቆልዓ ንኸይህሉን ተሳታፍነት ክሳብቲ ዝለዓለ ደረጃ ንክቕጽልን ውህደት ስድራ ቤታት፣ ኣነባበርቲ ዓድን ኣመሓደርቲ ከባብን ኣገዳሲ ከም ዝኾነ ገሊጹ። ዋና ዳይሬክተር ክፍሊ ምምሕዳርን ፋይናንስን ዞባ ዓንሰባ ኣቶ ክብሮም ንርኣዮ ብወገኑ፣ ኣታዊታት ግብሪ ጥሪትን መሬት ሕርሻን ኣብ ግዜኡ ክእከብ ድሕሪ ምዝኽኻር፣ ንኣተሓሕዛ ገንዘብን ፊናንሳዊ ሕሳባትን ዝምልከት መብርሂ ሂቡ። ኣመሓዳሪ ዞባ ዓንሰባ ኣቶ ኣምባሳደር ዓብደላ ሙሳ፣ ኣቐዲሙ ኣብ ንኡስ ዞባ ሓጋዝ ተመሳሳሊ ዑደትን ርክባትን ኣካይዱ ምንባሩ ዝዝከር እዩ። ኤርትራ ሩስያ ኣብ ዘአንገደቶ ሳልሳይ ኣህጉራዊ ዋዕላ ደቂ ኣንስትዮ ከምኡውን ራብዓይ መጋባእያ ዲፕሎማሲ ዓለም ተሳቲፋ። ካብቲ ቦታ ዝበጽሓና ሓበሬታ ብመልክዕ ጸብጻብ ተዳልዩ ኣሎ። ሻም ተወልደ ከቕርቦ እዩ። ብፕረዚደንት ሃማደአ ወይዘሮ ተኽኣ ተስፋሚካኤል ዝተመርሐ ላዕለዋይ ልኡኽ ሃማደአ፣ ምሕያል ኣህጉራዊ ምሕዝነትን ቁጠባዊ ዕቤትን ኣብ ትሕቲ ዝብል ቴማ፣ ካብ 13 ክሳብ 15 ጥቅምቲ ኣብ ከተማ ሴንት ፒተርስበርግ ሩስያ ኣብ ዝተኻየደ ሳልሳይ ኣህጉራዊ ዋዕላ ደቂ ኣንስትዮ ዓለም ተሳቲፉ። ኣብቲ ካብ ልዕሊ 100 ሃገራት ኣፍሪቃ፣ ማእከላይ ምብራቕ፣ ኤውሮጳን ኤስያን ዝመጻ መራሕቲ ናይ ደቂ ኣንስትዮ ማሕበራትን ውድባትን ዝተሳተፍኦ ዋዕላ፣ ኣብ ተራ ደቂ ኣንስትዮ ኣብ ምህናጽ ሕብረተሰብን ዓለምን፣ ምምሕያሽ መነባብሮ ደቂ ሰባት፣ ሃገራት ኣብ መንጎአን ንዘሎ ምትእምማን ኣሐይለን ቁጠበአን ዘማዕብላሉን ደቂ ኣንስትዮ ብዘመናዊ ቴክኖሎጂ ቁጠበአን ዘዕብያሉን ተረባሕቲ ዝኾናሉን ባይታ ኣብ ምጥጣሕ፣ ምሕያል ኣበርክቶ ደቂ ኣንስትዮ ኣብ ወፍርን ሽርክነትን፣ ከምኡውን ተመክሮታት ሃገራትን ኣህጉራዊ ውድባትን ኣብ ጉዳይ ደቂ ኣንስትዮ ብሰፊሑ ተዘትዩ። ብዘይ ብሰታት ንጥፈታት ገምጋም ክቐርብ እንከሎ፣ ኣብ ዘሎ ብድሆታት ብምምይያጥን ብሉጽ ተመክሮታት ብምልውዋጥን ኣብ ናይ ሓባር መረዳእታ ንምብጻሕ ኣብ ዝሕግዝ ባይታ ኣብ ምርድዳእ ተበጺሑ። ላዕለዋይ ልኡኽ ሃማደአ ጎኒ ጎኒ እቲ ዋዕላ ምስ ወከልቲ ዝተፈላለያ ሃገራት ርክባት ብምክያድ ዕድላትን ብድሆታትን ኤርትራውያን ደቂ ኣንስትዮ ብምብራህ ብትምህርትን ቴክኖሎጂን ንኽስጉማ ይስራሕ ከም ዘሎ ኣረዲኤን። ኣህጉራዊ ዋዕላ ደቂ ኣንስትዮ ዓለም ኣብ ነፍሲ ወከፍ 3 ዓመታት ዝካየድ ዋዕላ እዩ። እዚ ከምዚ ኢሉ እንከሎ፣ ኤርትራ ዓወታት ዲፕሎማስን መንእሰያት ዲፕሎማሰኛታትን ብዝብል ቴማ ብሚኒስትሪ ጉዳያት ወጻኢ ፈደሬሽን ሩስያ ተወዲቡ ካብ 12 ክሳብ 15 ጥቅምቲ ኣብ ዝተኻየደን ልዕሊ 40 ሃገራት ዝተሳተፍኦን ራብዓይ መጋባእያ ዓለም ተሳቲፋ። ሃገራዊ መወከሲ ሆስፒታል ሓሊበት ኣብ ሞያውያንን መሳርሒታትን ክፍሊ መጥባሕቲ ብዝተገብረ ወፍሪ ኣብ 2020 ልዕሊ 1500 ከቢድን ፈኲስን መጥባሕቲ ኣካይዱ። ወኪል ኤሪና ዮናታን የዕብዮ ዘዳለዎ ዜናዊ ትሕዝቶ ሳምራዊት ሊቭዮ። ኣብ ሃገራዊ መወከሲ ሆስፒታል ሓሊበት ኣብ 2020 ልዕሊ 1500 ካብ መላእ ሃገር ዝመጹ ሕሙማት ከቢድን ፈኲስን መጥባሕቲ ውሽጣዊ ሕማማት ተኻይዱ። ኣብቲ ሆስፒታል ሓላፊ ክፍሊ መጥባሕቲ ዶክተር ዮሴፍ ዮሃንስ ንኤሪና ኣብ ዝሃቦ ሓበሬታ፣ እቲ ዝተኻየደ መጥባሕቲ ልዕሊ 900 ከቢድ፣ ልዕሊ 600 ድማ ፈኲስ ብምንባሩ ብምግላጽ፣ መብዛሕትኦም ሰዓጽረ ሽንቲ፣ ስርዓተ ሽንቲ፣ ጉሮንጉሪት፣ ከረጺት ሓሞት፣ ጀርባዶ፣ ጸላም ከብዲ፣ ረኽሲ መዓንጣን ሳምቡእን ምስ ሕማም ሽኮር ዝኽሰት ቁስልን ዝተኣሳሰሩ ምዃኖም ኣብሪሁ። ምስዚ ሓደሽቲ መሳርሒታት ምትእትታው ዝያዳ ብሉጽ ኣበርክቶ እንዳተገብረሉ ከይዱ ኣሎ። ኣብ መሳርሒታት ጥራይ ዘይኮነ፣ ዓቕሚ ሰብ ዝተኣታቶ ዘሎ ሓደሽቲ ነገራት እውን፣ መንእሰያት ሓካይም ኣብ ክፍሊ መጥባሕቲ እንዳተመደቡ፣ ንዝተፈላለየ ስራሓት ናይቲ መጥባሕታዊ ኣገልግሎት ዓቢ ኣበርክቶ ገብሩ ኣለዉ። እዚ ከዓኒ ኣብ ስራሕና ዓቢ ዓቢ ዝኾነ ውጽኢት የርኢ ኣሎ። ስለዚ ብሓፈሽኡ እቲ ኣብ ሆስፒታልና ዝካየድ ዘሎ መጥባሕታዊ ኣገልግሎት ካብ ግዜ ናብ ግዜ ብቑጽሪን ብዓይነትን እንዳበዝሐ ከይዱ ኣሎ። ዝተፈላለየ ደረጃ ብቕዓት ዘለዎም ሓካይም ብምስልጣን፣ ንዓቕምና ብምምዕባል፣ ነቲ ዘለና መሳርሒታት ብምምላኽን ንዘድልየና ሓደሽቲ መሳርሒታት ከኣ ምስቶም ዝምልከቶም ኣካላት ናይ ሚኒስትሪ ጥዕና ብምውሃድ ዓቢ ስራሕ ይስራሕ ኣሎ። ክኢላ መጥባሕቲ ውሽጣዊ ሕማማት ዶክተር ሰናይ እያሱ ብጊድኡ፣ ሃገራዊ መወከሲ ሆስፒታል ሓሊበት ኣብ ርእሲ'ቲ ብሞያኻ ሰሪሕካ እትረኽቦ ናይ ሕልና ዕጋበት፣ ባይታ ምልውዋጥ ተመክሮ እውን ምዃኑ ብምጥቃስ፣ ብውጽኢት ዘሰላስልዎ ስራሕ ዕጉባት ምዃኖም ሓቢሩ። ኣብ ሆስፒታል ሓሊበት ንከባቢ 8 ዓመት ሰሪሐ ኣለኹ። እቲ ዝሰርሓሉ ዘለኹ ከኣ ኣብ መጥባሕቲ ክፍሊ እዩ። ሓፈሻ መጥባሕቲ፣ እቲ ኣበጋግሳ ተሓጋጋዚ ኮንካ ኢኻ ትሰርሕ። ቀጺልካ ሽዑ ባዕልኻ ርእስኻ እንዳኸኣልካ ትመጽእ ማለት እዩ። መጥባሕቲ ከምኡ ተመክሮ ካብቶም ዓበይቲ እናቐሰምካ ትሰርሖ ዓይነት ስራሕ እዩ። እቲ ዝምህረካ ኣካል ጽቡቕ ገይሩ ክምህር ወይ ንኸምኡ ክፉት ክኸውን ኣገዳሲ እዩ። ኣብዚ ሆስፒታልና ከኣ ከምዚ ትሪእዎ ዘለኹም ንኸምኡ ዝኸውን ጥጡሕ ባይታ ኣሎ ማለት እዩ። ክኢላ ሕክምናዊ ምድንዛዝ ግደይ ክፍላይ ድማ፣ ኣብ ሃገራዊ መወከሲ ሆስፒታል 12 ሞያውያን ምድንዛዝ ኣካላት ከም ዘለዉ ብምጥቃስ፣ ኣብ ዝወሃብ ኣገልግሎት መጥባሕቲ ዝምስገን ኣበርክቶ ከም ዘለዎም ገሊጹ። መደንዘዚ፣ ከምቲ ኩሉ ግዜ ንብሎ፣ ከምዚ ማይ ደግሚ ስቕ ኢልካ ትግጭዎ ከምኡ ነገር ኣይኮነን። መደንዘዚ ሓደ ባዕዳዊ ነገር እዩ። ስለዚ ንሱ ክትህቦ ከለኻ፣ እቲ ሰብ ብኡ ከተደቅሶ ከለኻ፣ ኣብ ሰብነቱ ብዙሕ ነገር እዩ ዝፈጥር። ሓለዋና ኮነ ኣብ ህይወት ትህቦ ክትቆጻጸሮ ከኣ ክእል ኣለካ። ብርቱዕ ከይትህቦ ወይ እውን ውሑድ ከይትህቦ፣ በቲ ንዕኡ ዝመጣጠን ዓቐን ሂብካ ኢኻ ትቆጻጸሮ ማለት እዩ። ዝኾነ ሕሙም ኣብ ሕክምና ክመጽእ ከሎ ሕማሙ ክሓብእ ከጉድል የብሉን። ኣብ ክፍሊ መጥባሕቲ ሃገራዊ መወከሲ ሆስፒታል ሓሊበት ሓደ ክኢላ መጥባሕቲ፣ ኣብ መጥባሕቲ ውሽጣዊ ሕማማት ድማ ሽዱሽተ ተሓጋገዝቲ ዶክተራትን 11 ነርሳትን ኣብ ንጡፍ ስራሕ ይርከቡ። ናብ ካልእ ዜና ምስ ንሰግር፣ ሓበሬታ ካብ ሚኒስትሪ ጥዕና። ትማሊ ኣብ መመርመሪ ማእከላት ዞባ ማእከል ብዝተገብረ ናይ ላቦራቶሪ መርመራታት፣ ሸሞንተ ዜጋታት ካብ ኣስመራ ብኮሮና ቫይረስ ምልካፎም ተረጋጊጹ ኣሎ። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎም ኣብ ሆስፒታላት ዞባ ማእከል ተዓቒቦም ክንክን ክግበረሎም ዝጸንሑ ሰለስተ ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 6788 በጺሑ ኣሎ። 6694 ካብዚኦም ሓውዮም ዝተፋነዉ፣ 45 ብሞት ዝተፈልዩ፣ 49 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 21 ጥቅምቲ 2021። ኣብ ግዝግዛ ንኡስ ዞባ ሓመልማሎ፣ ቁጽሪ ኣብ ትካላት ጥዕና ዝሓርሳ ኣዴታት ዕቤት ኣርእዩ። ሓላፊ መደበር ጥዕና ግዝግዛ ተሓጋጋዚ ነርስ መሓመድ ዑስማን ሙሳ ንኤሪና ኣብ ዝሃቦ ሓበሬታ፣ ንቕሓት ህዝቢ ኣብ ተጠቃምነት ትካል ጥዕና ክብ ብምባሉ፣ ኣብ 2019 ኣብ ትካል ጥዕና ናይ ዝሓረሳ ኣዴታት ቁጽሪ 208 ዝነበረ፣ ኣብ 2020 ብ51 ሚእታዊት ክብ ኢሉ 315 ከም ዝበጽሐ ብምጥቃስ፣ ኣብ ውሽጢ 9 ኣዋርሕ ናይ 2021 ድማ እቲ ኣሃዝ 244 በጺሑ ከም ዘሎ ኣብሪሁ። ክንክን ቅድሚ ሕርሲ ዝገብራ ኣዴታት እውን ቁጽረን እናወሰኸ ይመጽእ ከም ዘሎ ዝጠቐሰ ተሓጋጋዚ ነርስ መሓመድ ዑስማን፣ ተሰሪሑ ዘሎ መጸበዪ ነፍሰ ጾራት ኣብ ድሕነት ኣዴታትን ዕሸልን ዓቢ እጃም ከም ዘለዎ ብምሕባር፣ ንዝሓሸ ኣገልግሎት እታ ትካል ብህንጻ፣ ትሕተ ቅርጽን ዓቕሚ ሰብን ክድልድል ኣዘኻኺሩ። መደባት ክታበት ኣዝዩ ኣድማዒ ምዃኑ ጠቒሱ ድማ፣ ተርእዮ ሕማም ዓሶ ንምክልኻል ቀጻሊ ጎስጓሳትን መደባት ከባብያዊ ጽሬትን ከም ዝዛይድን ናሙስያ ከም ዝዕደልን፣ ኣብ ዓድታት ዓስትሩ፣ ተንኣለቡ፣ ቀርዋትን ደብሮምን ዝተመደቡ ኣጋር ሓካይም ከኣ ኣብዚ መዳይ እዚ ዝምስገን ኣበርክቶ ይገብሩ ከም ዘለዉ ኣነጺሩ። ድሕሪ እዚ ሓጻር መሰጋገሪ ዝስዕብ ኣህጉራዊ ዜና እዩ። ምሳና ጽንሑ። ናብ ዜና ወጻኢ ምስ እንሰግር፣ ኣብ ሃገራት ምዕራብ ብሓፈሻ፣ ኣብ ኣሜሪካ ድማ ብፍላይ፣ ዋጋ ሃለኽቲ ነገራት ኣዝዩ ከም ዝነሃረ ተሓቢሩ። እቲ ናህሪ ዋጋታት፣ ኣፍረይትን ኣቕረብትን ትካላት ንዘሎ ጠለብ ዝምልስ ምህርቲ ከቕርባ ብዘይምኽኣለን ዝሰዓበ ምዃኑ እዮም ክኢላታት እቲ ዓውዲ ዝገልጹ ዘለዉ። ሓደ ካብ ቀንዲ ምኽንያታት ናይዚ ናህሪ ዋጋታት፣ ኣብ ምምዕባል ኣብ ዝርከባ ሃገራት ዝተደኮና ኢንዱስትሪታት፣ ካብ ስግኣት ለበዳ ኮሮና ቫይረስ ተገላጊለን ናብ ኣፍራይነት ተመሊሰን ኣህጉራዊ ጠለብ ከማልኣ ተጸጊመን ብምህላወን ምዃኑ እዩ ዝሕበር። ናይ ምጉዕዓዝን መሳለጥያን ጸገም እውን እቲ ካልእ ብድሆ ምዃኑ ዝጠቐሱ ክኢላታት፣ ኣብ ወደባት ሎስ ኣንጀለስን ሎንግ ቢችን ዝርከባ ብጠቕላላ ልዕሊ 200,000 ኮንቴነራት ዝጸዓና መራኽብ መርኣያ ናይቲ ተኸሲቱ ዘሎ ጸገም ምዃነን ኣብቲ ኢንዱስትሪ ዝነጥፉ ሰብ ዋኒን ይገልጹ ኣለዉ። በዚ ድማ ናህሪ ዋጋታት ሃለኽቲ ነገራት ኣብ ቀረባ መጻኢ ክመሓየሽ ዘሎ ተኽእሎ ትሑት ምዃኑ እዮም ክኢላታት ዝገልጹ። ሩስያ መስርሕ ህንጸቱ ዝተዛዘመ መስመር ባህርያዊ ጋዝ ኖርድ ስትሪም 2 ካብ መንግስቲ ጀርመን ፍቓድ ምስ ዝረክብ፣ ኣብ ዝሓጸረ እዋን ቀረብ ጸዓት ሃገራት ኤውሮጳ ከውሕስ ስርሑ ከም ዝጅምር ፕሬዚደንት ፑቲን ትማሊ 21 ጥቅምቲ ኣፍሊጡ። ፕሬዚደንት ፑቲን ኣብ መግለጺኡ፣ እቲ መስመር 17.5 ቢልዮን ኪዩቢክ ሜተር ባህርያዊ ጋዝ ንዕዳጋታት ኤውሮጳ ከቕርብ ድሉው ከም ዘሎ ሓቢሩ። ቀንዲ ጠንቂ ናይቲ ኣብ ኤውሮጳ ተኸሲቱ ዘሎ ናህሪ ዋጋ ነዳድን ባህርያዊ ጋዝን ኣብ መሰረታዊ ፖሊሲ ዕድጊ ሃገራት ኤውሮጳ ከም ዝምርኮስ ዝጠቐሰ ፕሬዚደንት ፑቲን፣ እዚ ሓድሽ መስመር ፍቓድ ምስ ዝረክብ፣ ነቲ ዕዳጋታት ኣብ ምርግጋእ ዘይነዓቕ ኣበርክቶ ከም ዝህልዎ ሓቢሩ። እቲ ሓድሽ መስመር፣ ሩስያ ብመገዲ ዞባ ባልቲክ ናብ ሃገራት ኤውሮጳ ንእትገብሮ ሰደድ ባህርያዊ ጋዝ፣ ዓመታዊ ናብ 110 ቢልዮን ትርብዒት ሜትሮ ከም ዘበርኾ እዩ ዝግለጽ። ብመሰረት ጸብጻባት፣ ብሰንኪ ለበዳ ኮቪድ-19 ተዓናቒፉ ዝጸንሐ ኣህጉራዊ ኢንዱስትርያዊ ንጥፈታት ኣብዚ እዋን እዚ ይበራበር ስለ ዘሎ፣ መጠን ጠለብ ጸዓት ብልዑል መጠን ከም ዝወሰኸ፣ ብሰንኩ ድማ ዋጋ ነዳድን ባህርያዊ ጋዝን ከም ዝዓረገ ጸብጻባት ይሕብሩ። መንግስቲ ኤኳዶር ኣብታ ሃገር ዓሪጉ ንዘሎ ገበናት ቅትለትን ግጭት ኣብ መንጎ ጉጅለታት ገበነኛታትን ብምቁጽጻር፣ ጸጥታን ውሕስነትን በርጌስ ዜጋታት ንምርግጋጽ ን60 መዓልታት ዝጸንዐ ህጹጽ ናይ እዋን ሓደጋ ድንጋገ ኣዊጁ። ፕሬዚደንት ጉዋሌርሞ ላሶ ኣብ ዝሃቦ መግለጺ፣ ጸጥታን ሰላምን ዜጋታትን ሃገርን ንምርግጋጽ፣ ኣሃዱታት ጸጥታን ሰራዊትን ኣብቲ ገበን ሳዕሪሩ ዘሎ ከባቢታት ከም ዝዋፈሩ፣ ከምኡውን ዘይሕጋዊ ብረትን ዕጸ ፋርስን ናይ ምእካብ ንጥፈታት ከም ዝሰላሰሉ ሓቢሩ። ኣብ ኤኳዶር ቀንዲ ጸጥታዊ ሽግር ዘይሕጋዊ ንግዲ ዕጸ ፋርስ ምዃኑ ዝጠቐሰ ፕሬዚደንት ጓሌርሞ ኣስዒቡ፣ ልዕሊ 70 ሚእታዊት ካብ ዝፍጸም ገበናት ቅትለት ምስኡ ዝተሓሓዘ ከም ዝኸውን ኣፍሊጡ። መንግስቲ ኤኳዶር ነዚ ስጉምቲ እዚ ዝወስድ ዘሎ፣ ሳምንታት ድሕሪ እቲ ኣብ ቤት ማእሰርቲ ዝተወልዐን ህይወት 119 ሰባት ዝቐዘፈን ግጭት እዩ። ኣብ ኤኳዶር፣ ኣብ ቀዳሞት ሸሞንተ ኣዋርሕ ናይዚ ዓመት ዝተፈጸመ ገበናት ቅትለት፣ ምስ ተመሳሳሊ ናይ እዋን ናይ ዝሓለፈ ዓመት ክነጻጸር እንከሎ፣ ብዕጽፊ ከም ዝዛየደ ጸብጻባት ይሕብሩ። ኣብ ምብራቓዊ ካሪብያን እትርከብ ደሴታዊት ሃገር ባርባዶስ ንፈለማ እዋን ፕሬዚደንት ብምምራጽ መንግስታዊ ሓድግታት ንምእላይ ወሳኒ ስጉምቲ ወሲዳ። ብመሰረት ጸብጻባት ላዕለዋይን ታሕተዋይን ባይቶታት እታ ሃገር፣ ብ20 ጥቅምቲ ኣብ ዝወዓልዎ ሓበራዊ መጋባእያ ኣብ ዝተኻየደ ምርጫ፣ ሳንድራ ሜይሶን ከም ፕሬዚደንት ኮይና ከተገልግል ተመሪጻ ኣላ። በዚ ድማ እታ ጓል 72 ዓመት ፕሬዚደንት ዝመጽእ 30 ሓዳር ቃለ መሓላ ብምፍጻም ንንግስቲ ብሪጣንያ ኤልሳቤጥ ዳግማዊት ተኪኣ ናይ ፈለማ ባርባዶሳዊት መራሒት ሃገር ክትከውን እያ። ኣብ 1966 ናጽነታ ዝተጎናጸፈት ባርባዶስ ምስ ንጉሳዊ ምሕደራ ብሪጣንያ ጥቡቕ ምትእስሳር ከም ዝጸንሓን ብሰንኪ ቁጠባዊ ማሕንቆታት ምሉእ ሓርነታ ከተረጋግጽ ተሸጊራ ምጽንሓን ዝሕብሩ ጸብጻባት፣ ኣብ ዝሓለፈ ቀረባ ዓመታት ግን ካብ ምሕደራ ብሪጣንያ ተገላጊላ ነብሳ ከተመሓድር ብዜጋታታ ዝቐርብ ጻውዒት እናሓየለ ከም ዝመጸ እዩ ዝግለጽ። ብዝሒ ህዝቢ ባርባዶስ ልዕሊ 300,000 ምዃኑ እዩ ዝሕበር። ከተማታት በርሊንን ሙኒኽን ኣብ ዝርከብኦ ሰፊሕ ክፋል ጀርመን ትማሊ 21 ጥቅምቲ ብዝተኸስተ ብህቦብላ ዝተሰነየ ብርቱዕ ዝናብ ንዋታዊ ዕንወት ኣውሪዱ። በቲ 100 ኪሎ ሜተር ኣብ ሰዓት ብዝሕንበብ ንፋስ ዝተሰነየ ብርቱዕ ዝናብ ኣብ ልዕሊ ኣባይትን ካልእ ትሕተ ቅርጽን ዕንወት ክወርድ እንከሎ፣ ኣግራብን ኣዕኑድ ኤሌክትሪክን ከም ዝወደቐ ማዕከናት ዜና ኣቃሊሐን። ዜጋታት ብዝተኻእለ መጠን ኣብ ኣባይቶም ክጸንሑ ትእዛዝ ከም እተመሓላለፈ ዝጠቐሱ ጸብጻባት፣ መጓዓዝያ ባቡር ምድሪ ከተማታት በርሊንን ሙኒኽን ተሰናኺሉ ከም ዝወዓለ ገሊጾም። እዚ ሕማቕ ኩነታት ኣየር ሎሚ ኣማስያኡ ሓይሉ ክደክም ምዃኑ ዝእምት ትንቢት ኩነታት ኣየር ከም ዘሎ ሰብ መዚ ምክትታል ሜትሮሎጂ ጀርመን ሓቢሮም። እዚ ከምዚ ኢሉ እንከሎ፣ ብ20ን 21 ጥቅምቲ ከተማ ፓሪስ ኣብ እትርከቦ ሰፊሕ ከባቢታት ፈረንሳ ብዝተኸስተ ብርቱዕ ህቦብላ ዝናብ፣ ኣገልግሎት መጓዓዝያ ባቡር ምድሪ ከም እተሰናኸለን ቀረብ ሓይሊ ኤሌክትሪክ ልዕሊ 250,000 ኣባይቲ ከም እተቋረጸን ተገሊጹ። ብመሰረት ጸብጻባት ሰብ መዚ ምክትታል ሜትሮሎጂ ፈረንሳ፣ ኣብቲ ክልተ መዓልታት 175 ኪሎ ሜተር ኣብ ሰዓት ዝሕንበብ ህቦብላ ከም እተኸስተ ክፍለጥ ተኻኢሉ ኣሎ። በቲ ሓደጋ ኣዕኑድ ኤሌክትሪክን ካልእ ትሕተ ቅርጽን ከም ዝዓነወ እውን ተቓሊሑ። ነዚ ሰዓት ዝተዳለወ ዜና ንምዝዛም ኣርእስታቱ ክንደግም። ኣመሓዳሪ ዞባ ዓንሰባ ህዝቢ ንዝተዋደደሉ ትካላት ማሕበራዊ ኣገልግሎት ግቡእ ዕቃበ ክገብረሉ ጸዊዑ። ላዕለዋይ ልኡኽ ሃማደአ ኣብ ሳልሳይ ኣህጉራዊ ዋዕላ ደቂ ኣንስትዮ ዓለም ተሳቲፉ። ሃገራዊ መወከሲ ሆስፒታል ሓሊበት ልዕሊ 1,500 ከቢድን ፈኲስን መጥባሕቲ ኣካይዱ። ኣብ ሃገራት ምዕራብ ብሓፈሻ፣ ኣብ ኣሜሪካ ድማ ብፍላይ ዋጋ ሃለኽቲ ነገራት ኣዝዩ ንሂሩ። ሩስያ መስመር ባህርያዊ ጋዝ ኖርድ ስትሪም 2 ስርሑ ክጅምር ምፍቓድ ጀርመን ትጽበ ከም ዘላ ኣፍሊጣ። መንግስቲ ኤኳዶር ገበናት ንምቁጽጻር ህጹጽ ናይ እዋን ሓደጋ ድንጋገ ኣዊጁ። ነዚ ሰዓት ዝተዳለወ ዜና ኣብዚ ይዛዘም። ብሩኽ መዓልቲ።